ሚልኪያስ ማእከለ ኣብ ዙር ኣልጀርያ ብፍሉይ ደሚቑ ኣብ ናይ ክሴ ካብ መበል 8 ደረጃ ናይ ቀዳማይ መድረኽ ናብ መበል 3 ደረጃ ሓኺሩ ኣብዛ መድረኽ ከዓ ብዘደንቕ ቅጽበታዊ ውድድር ካልኣይ ኮይኑ ሕንጸት ረጊጹ ጻዕዳ ማሊኡ ከዓ ብገፊሕ ሓውሒሱ ውልዶ መንእሰይ ያፌት ሙልጌታ ዝበለጸ ተቓላሳይ ካልኣይት መድረኽ ብምዃን ማልያ መትከል እዮብ ተረኪቡ ደገፍቲ ቶተንሃም ንጋንቶኦም ብከቢድ የጠንቅቑ ኣለዉ እዛ ጋንታ ንማንቸስተር ሲቲ ሰዒራ ንኣርሰናል ዋንጫ ፕሪምየር ሊግ እንግሊዝ እንተግዚማታ ብሕጂ ከም ዘይድግፍዋ ይፍልጡ ኣለዉ ካይ ሃቨርትስ ቶተንሃም ንማንቸስተር ሲቲ እንተሰዒራታ ኣርማ ቶተንሃም ኣብ ነብሱ ከም ዝውቀጥ ገሊጹ ናይ ዛቪ ኣሎንሶ ባየር ሌቨርኩሰን ሕጂ እውን ንመበል 50 ግጥም ከይተሰዓረት ትቕጽል ኣላ ዋይን ሩኒ ንተጻወቲ ጋንትኡ ነበር ነቒፉ ኢጣልያዊት ክለብ ኤሲ ሚላን ንመዓልቲ ኣዴታት ብፍሉይ ጸንቢላቶ ጋንታ ደቂ ኣንስትዮ ማንቸስተር ዩናይትድ ዋንጫ ኤፍኤ ካፕ ብምዕታር ንደገፍቲ ጋንተአን ኣጸናኒዐን ሰላምታ ይረሳዕናን ክቡራት ተኸታተልቲ ናይዚ ቻናል ዕለታዊ ዜናታት ስፖርት ሒዝናልኩም መጺና ኣለና በዛ ኣጋጣሚ ንኹሉ ነቕርበልኩም ዜናታት ስፖርት በቀዳምነት ንምክትታል ሰብስክራይብ ላይክ ሼርን ኮመንትን እንዳገበርኩም ክትከታተሉ ብኽብሪ ንዕድመኩም ሰናይ ምክትታል ሚልኪያስ ማእከለ ኣብ ዙር ኣልጀርያ ብፍሉይ ደሚቑ ኣብ ናይ ክሴ ካብ መበል 8 ደረጃ ናይ ቀዳማይ መድረኽ ናብ መበል 3 ደረጃ ሓኺሩ ኣብዛ መድረኽ ከዓ ብዘደንቕ ቅጽበታዊ ውድድር ካልኣይ ኮይኑ ሕንጸት ረጊጹ ጻዕዳ ማሊኡ ከዓ ብገፊሕ ሓውሒሱ ውልዶ መንእሰይ ያፌት ሙልጌታ ዝበለጸ ተቓላሳይ ካልኣይት መድረኽ ብምዃን ማልያ መትከል እዮብ ተረኪቡ ዙር ኣልጀርያ 2024 ብወግዒ ካብ ዝኽፈት እንህሎ ምስኹኒ መበል ካልኣይ መድረኹ በፂሕ ኣሎ ክሳብ ሕጂ ተኻይዱ ኣብ ዘሎ ክልተ መድረኻትን ናይ ሓደ መዓልቲ ናይ ክላሲክ ውድድርን ከዓ ተቐዳደምቲ ሬድስካ መልስ ድንቂ ብቕዓቶም ኣብ ምንጽብራቕ ይርከቡ ኣለዉ ምስ ምድንጓይ ጸብጻባ ዙር ኣልጀርያ ናይ ቀዳማይ መድረኽ ውጽኢታት ኣብ ናይ ትማል ዜናና ኣይዘረጋሕናልኩምን ንሕጂ እምበር ንውጽኢት ናይ ቀዳማይ መድረኽን ኣደናቒ ውጽኢት ኣባላት ሬድስካ መልስ ኣብ ካልኣይ መድረኽን ሒዝናልኩም መጺና ኣለና ናይ ቀዳማይ መድረኽ ውጽኢት ነዚ ይመስል ነይሩ ናይ መድረኽ ዕውታት ቀዳማይ መድረኽ ቀዳማይ ያሲን ሐምዛ ካልኣይ ሜሮን ተሸመ ክኸውን ከሎ ኤርትራዊ ተቐዳደምቲ ሚልኪያስ ማእከለ መበል 8 ደረጃ ያፌት ሙልጌታ መበል 11 መትከል እዮብ መበል 14 ኣኽሊሉ ገብረ ህይወት መበል 38 ዓወት ኣማን መበል 40 ኤቨን የማንኸ መበል 7 መሓዝዮም ውድድሮም ብሰላም ዘዚሞም ኣብ ናይ ግዜ ሰሌዳ ከዓ ያሲን ሐምዛ ቀዳማይ ኮይኑ ከኣቱ ከሎ ሜሮን ተሸመ ካልኣይ ሚልኪያስ ማእከለ መበል 8 ደረጃ ያፌት ሙልጌታ 11 መትከል እዮብ 14 ኣኽሊሉ ገብረ ህይወት 38 ዓወት ኣማን መበል 40 ኤቨን የማንኻ መበል 7 ብምዃን ውድድሮም ብሰላም ዘዚሞም ኣብ ውድድር ብሉጻት መንእሰያት ሚልኪያስ ማእከለ ቀዳማይ ያፌት ሙልጌታ ከዓ ሳልሳይ ዓወት ኣማን መበል 13 ኤቨን የማነ መበል 26 ነይሮም ኣብ ናይ ነጥቢ ያሲን ሐምዛ ቀዳማይ ክኸውን ከሎ ሜሮን ተሸመ ብ11 ነጥቢ ካልኣይ መትከል እዮብካ ብ6 ነጥቢ ሳልሳይ ኣብ ክልተ ኣንበሳ ዓቐብ መትከል እዮብ ብ4 ነጥቢ ካልኣይ ደረጃ መሓዚ ዘዝሙ በዚ ከዓ መትከል እዮብ ናይ ብሉጽ ተቓላሳይ ሚልኪያስ ማእከለ ናይ መንእሰያት ሜሮን ተሸመ ከዓ ናይ ነጥቢ ማልያታት ሒዞም እዮም ነዛ ናይ ሎሚ ካልኣይቲ መድረኽ ጀሚሮማ ውድድር ጅምር ምስ ኣበለ ከዓ ዓባይ ጉጅለ ብመጥቃዕትታት ክትሕመስ ጀመረት ሓደ ካብቶም ንዓባይ ጉጅለ ፋሕበትን ዘእተውላ ተቐዳደምቲ ከዓ ያፌት ሙልጌታ እዩ ነይሩ ያፌት ኣብዛ ዓለት ኣብ ቅድሚት ብምህዳሚ ኣደናቒ ፀወታ ርእዩ እዚ ውልዶ ወዲ 19 ዓመት ተቐዳዳማይ ያፌት ሙልጌታ ሎሚ 141 ኪሎ ሜትር ኣብ ሸፈነት መድረኽ ብዘንጸባረቑ ብቕዓት መዛረቢ ኣልጀርያውያን ጋዜጠኛታት ኮይኑ ይውዒሉ በዚ እውን ብዘይ ተቓጻጺ ንብሉጽ ተቓላሳይ ትወሃብ ኣራንሺ ማልያ ካብ መትከል እዮብ ተረኪቡ ኣሎ ዓባይ ጉጅለ ብሓደ ጠርኒፋ ኣብ ዘካየደቶ ቅጽበታዊ ውድድር ከዓ ኣባል ሃገራዊት ጋንታ ኤርትራ ሚልኪያስ ማእከለ ካልኣይ ደረጃ ብማሓዝ ሕንጸት ረገጸ ሚልኪያስ በዚ ውጽኢት ተሓጊዙ ትማሊ ንዝወነና ጻዕዳ ማልያ ክዕቅባ ከሎ ኣብ ናይ ግዜ ብጫ ማልያ ከዓ ካብ መበል 8 ደረጃ ንኣልጀርያውያን ምኩራት ተቐዳደምቲ ያሲን ሐምዛን ዮሴፍ ሮጎጉን ተኸቲሉ ናብ ሳልሳይ ደረጃ ደይቡ ይርከብ ሙሉእ ዜና ዙር ኣልጀርያ ካልኣይ መድረኽ ኣብ ዝቕጽል መደብና ከነቕርበልኩም ኢና ደገፍቲ ቶተንሃም ንጋንቶኦም ብከቢድ የጠንቅቑ ኣለዉ እዛ ጋንታ ንማንቸስተር ሲቲ ሰዒራ ንኣርሰናል ዋንጫ ፕሪምየር ሊግ እንግሊዝ እንተግዚማታ ብሕጂ ከም ዘይድግፍዋ የፍልጡ ኣለዉ ደገፍቲ ለንደናዊት ክለብ ቶተንሃም ንጋንቶኦም ኣብ ምጥንቃቕ ይርከቡ እዞም መጠኑ ዝሓለፈ ጸሊም ምስ ጎረቤቶም ኣርሰናል ዘለዎም ደገፍቲ ንመጀመርያ ግዜ ጋንቶኦም ንኽትሰዓር ክድግፍዋ እዮም እቲ ጠንቂ ከዓ ዓወት ቶተንሃም ኣብ ልዕሊ ማንቸስተር ሲቲ ንኣርሰናል ዋንጫ ፕሪምየር ሊግ እንግሊዝ ስለዘግዝማ እዩ በዚ እውን ቶተንሃም ንሲቲ እንተሰዒራታ ንጋንቶኦም ካብ ብሕጂ ከም ዘይድግፍዋ ይገልጽ ኣለዉ እዚ ከምዚ ኢሎም ከሎ ካይ ሃቨርትስ ቶተንሃም ንማንቸስተር ሲቲ እንተሰዒራታ ኣርማ ቶተንሃም ኣብ ነብሱ ከም ዝውቀጥ ገሊጹ ጀርመናዊ ኣጥቃዒ ክለብ ኣርሰናል ካይ ሃቨርትስ ዝመጽእ ሰሉስ ማንቸስተር ሲቲ ኣንጻር ቶተንሃም ኣብ ትገጥመሉ ጸወታ ንቶተንሃም ክድግፍ ምዃኑ ብኸምዚ ገሊጽዎ ሰሉስ ዝበለጸ ደጋፊ ቶተንሃም ኣነ እየ ዝበለ ሃቨርትስ ኩላትና ንቶተንሃም ንድግፍ ኣለና ሰሉስ ድማ
معلتا كتصبق لنا من كبل دحرناي أولد ترافورد عاوتهم حبيرو نايت تصوتا مزغاب شوتو تروسارد بوغونو لومي ጽቡቕ ኣይተጻወትናን እንተኾነ እተናገድ ሰለስተ ነጥቢ ወሲድና ኣለና ዝመጽእ ሰሙን ድማ ዋንጫ ሓቂፍና ከም ድቅስ ተስፋ ገብር ኢሉ ናይ ዛቪ አሎንሶ ባየር ሌቨርኩሰን ሕጂውን ንመበል 50 ግጥም ከይተሰዓረት ትቕጽል ኣላ ሻምፒዮን ቡንደስሊጋ ጀርመን ባየር ሌቨርኩሰን ኣብ መበል 33 ሰሙን ጸወታታት ቡንደስሊጋ አንጻር ክለብ ቦኤም ኣብ ዘካየደቶ ጸወታ ንክለብ ቦኤም 5 ባዶ ብምዕናው ንጉዕዞ ዘይተሰዓርነታ ትቕጽል ናይ አሰልጣኒ ዛቪ አሎንሶ ባየር ሌቨርኩሰን ኣብዚ ዓመት ስፖርት ካብ ዘካየደቶም 33 ጸወታታት ቡንደስሊጋ ኣብ 27 ጸወታታት ክትዕወት ከላ ኣብ 6 ጸወታታት ካ ማዕረግ ተፈላለያ ባየር ሌቨርኩሰን ኣብዚ ዓመት ስፖርት ብጠቕላላ ኣብ ዝሓለፈ 50 ጸወታታት ስዕረት እንታይ ምዃኑ ኣይትፈልጦን እያ ዛቪ አሎንሶ ንክለብ ሌቨርኩሰን ሒዙ መወዳእታ ሳዕረቶ ጋንታ ብውልቁ ኩዕሶ ምጽዋትን ምስልጣንን ጀመረላ ናይ ቁልዕነት ክለቡ ሪያል ሶሲዳድ ኣብ ምሕዝነታዊ ግጥም ሓደ ባዶ مساعرته نخلته 256 معلتات كيتا سعره يقتل الله غانتا دق انستيو مانشستر يونايتد وانجا اف اي كاب بمعتار ندقفت غانتنا تصنانيعن غانتا دق انستيو مانشستر يونايتد نتوتنهام بمسعر اب تاريخ نفلم اوان وانجا اف اي كاب دق انستيو الاعلان ابتي اوين بلد بزحت تعذبتا بستعدوا ملو صوتا مانشستر يونايتد نتوتنهام 4 بادو مسعر وانجا وسفسيف الله غانتا دق انستيو كلب توتنهام يونايتدن ቅድሚ ሕጂ ናብ ግጥም ፍጻሜ ዋንጫ ኤፍ ኤ ካፕ ክበጽሓ ኣብ ታሪኽን እዚ ናይ መጀመርተን እዩ በዝውን እዛ ናይ ደቂ ኣንስትዮ ጋንታ ንልቢ ደገፍቲ ማንቸስተር ዩናይትድ ብመጠኑ ኣርስሪሳላ ዋይን ሩኒ ነተጻወት ጋንቱ ነበር ነቂፉ እንግሊዛዊ ኣጥቃዓይ ማንቸስተር ዩናይትድ ነበር ዋይን ሩኒ ድሕርቲ ክለቡ ናብ ዝኸፈ ደረጃ ወሪዳ መወራዘይ ናሽቱ ክለባት ምዃና ነተጻወት ጋንቱ ነቂፉ ሩኒ ንጋንታ ናይ ምጽዋት ድላይ ክህልዎም ኣሎ ኣነ ምስ ማህረምተይ ዝተጻወት ኩሉ ግዜያት ኣሎ ከቢድ መስበርቲ ክሳብ ዘይጋጠመካ እንዳተቐንዘኻውን ንኽለብካ ይድገፍዩ እዚ ግን ኣብ ተጻወት ማንቸስተር ዩናይትድ ይርአ ኣለኹን ምስ ቃንዛና ንጻወት ከም ዝነበርና ክነግሮም ይደሊ ክብል ዘይዕጉብነቱ ገሊጹ ዋይን ሩኒ ክሳብ መደንዘዝ መርፍእ እንዳወሰደ ቃንዛ ከይስምዖ መታን ሰውነቱ ብመርፍእ ደንዚዙ ማንቸስተር ዩናይትድ ይስለፍ እምባሩ ኣብ ታሪኹ ተጻሒፉ ይርከብ ካብ ዜናታት ማንቸስተር ዩናይትድ ከይወጻና ብራዚላዊ አንቶኒ ተጻወት ማንቸስተር ዩናይትድ ኣብ ዝራኸብሉ ናይ ዋትስኣፕ ግሩፕ ንናይ ኣሰልጣን ቴናግ ስእሊ ርእሱን ቋቑሖ ዝብል ቃል ሓዊሱ ምሰደዶ መን ምዃኑ ዘይተፈልጠ ተጻዋታይ ንቴናግ ስክሪንሾት ገይሩ ኣብ ጽሕሉስ አንቶኒ ናብ ቤት ጽሕፈት ቴናግ ተጸዊዑ መጠንቀቕታ ከም ዝወሰደ ክግለጽ ቀኒ ኣሎ ኢጣልያዊት ክለብ ኤሲ ሚላን ንመዓልቲ ኣዴታት ብፍሉይ ጸንቢላቶ ሰሙናዊ ናይ ሰሪያ ጸወታ አንጻር ካሊጋሪ ዘካየደት ዓባይ ኢጣልያዊት ክለብ ኤሲ ሚላን ንዓመታዊ መዓልቲ ኣዴታት ክብሪ ንምሃብ ኣሰላልፋ ናይታ ጋንታ ብስም ኣዴታቶም ክጽሓፍ ኣብ ርእሲ ምግባራ ኣብ ማልያ ኩሎም ተጻወትቲ እውን ክንድስሞም ስም ኣዴታቶም ክጽሓፍ ብምግባር ንዴታት ዘለዋ ኣኽብሮት ገሊጻ ኤሲ ሚላን ኣብ ተሓሙሽተ ብሓደ ኣብ ልዕሊ ካሊጋሪ ዝተዓወተትሉ ጸወታ ጎል ዘመዝገበ ክርስቲያን ፑልሲች ብወገኑ ዘመዝገባ ሸቶ ክንዲ ብስሙ ብስም ኣዲኡ ክትጽሓፍ ብምሕታቱ ኣዲኡ ተጻዋቲት ኩዕሶ እግሪ ዘይክንሳ ኣብ ሰሪያ ዓዲ ጣልያን ሸቶ ዘመዝገበት ሃደ ክትከውን ኣብ ቂዕዋ ይርከብ ዝኸበርኩም ተኸታተልትና ናይ ሎም ዜናና ነዚ መስል ኣብ ዝቕጽል መደብና ይራኽበና ሰሰናዩ